سلام طعنا بالنا تفاتل فتوت البارا ميديا وانا ونم وياون ميزانون حسوتات رارا ميديا حزنا قريبنا لنا وانا وزعباتات تكاي حدشت مقبالتات مركابة نالي تكتاتل نعبدنا نابي زرزروم كنبل بلتقنا كيت تلقو شعبية يوم زبلوم أكلات نابي كلتا 224 زتقو سبات أبا كيدو اتلو أبلات سراويت فانو سراويت حرنة أرمو خموون أبلات سراويت التقرأ يوم زبلوم نابي تشعات ميتزتقو تقارو زركبو كم زحزة زفلت أنت خون من محدار سلام الزتان كتما ديسابا بزحلفو كل التوارح راح دما فتأمت تلقو من قصد شعبية زبلوم ساباتيون أري حيزو زلوم بتوسخت بيت صحفتنا بتاعت مازاتو أبلات مخت حيلتات تجراي فانون أونجن إلو أب سلسة بركز خفلهم تخون بتحت أيدي كم زاتو ونحبيرو زلوم بيرو من محدار سلام دحننتن نزاز جلسة مسمرح تزفر سلام دحننتن كابو مأخل ورداتاتن أب زكيدو زتها أب بيت صحفات كانتيما كتما مغلس تسالت أخيبا تمالي سالساي 4 عامات نزفر سلام دحننتن من محدار كتما مغلن متكبار زتجم جمن تخون بمقطع دما أتزنبرة عتقو زاتون هلو كنتات سلام الزتان تختما أبزت حساس بركي كم إزلو يمابريهم اتزت زتجبره أب مكتل حلافي كفل سرحتات زتات بيت صحفت أبز قربو صحف كم دما عفتات ما هلو كنتات زتا كتمنا مالتون الدسابة بزبلار استياب ذهبو مبرهي أبز حلفة كل التوارح قبل علي آخر حيلتات بزوسرو كتتل سقومت بزملكات نتساعد ذهبو مبرهيو آخر حيلتات يلوم أبز لستزخفلو مالتون اتوات جوجل فانو حيلتات سراويت أورمو أبز سالساي بركدما حيلتات تجري لوم زتأوعون تخونو أبز حزوان أبتا كتما وحس سلامة كم زلو كوانت تغسو أباد ديسابا استفلالي ربحتات زلوم قبر شبراوان آخر حيلتات نتز يوف إعلام معوات زنك أسا أصلا كتما خوينا لا كبلون ناب أديس أبا زنت أصر حدقا كام زلو يوم أنفيتهم كابتهم نسلامة زتان تختما سقاتي لوم زتقسوهم قديات نتفتات نايتهم أخررتي شبراوان زبلوم حيلتات انتقنو أبلات سراويت تقرايون من كسقاس خقبرو رخيبنا يوم كبلو يوم أنفيتهم زلو كم زي زبلو زرباتات بترقا قامي كابا بلتقناس زي السمع زلو انتقنو أبا زحلفو واناتون مكل خال حيلي أبا علاو قد فيسبوك ون أبلات حيلتات تقراي بجنرال مقبي زمرح حيلي مسعط أوجل فانو تات أمبير دماس تفلاليو من قصقاساتي قبرالو زبل حبريتاتات كوزعيد سانيحو زوم حبريتاتات زيوم نابا سراو تقراي زنت أتارو حبريتاتات زقاتلو ندخونو كونتات هايمانوت كمونا وشت بوليتيكاو دبات زلو استفلالي ربحان كالوتن كما منشي بمتقاس دما كاب استفلالي محاورات تختماز متو مرحتون نزوم فلفلات بمتقاس دما سقاتاتهم يقمطلو أبا مكتل حلفة بزحلف خلت توارح من محدار تختما بزكايرو كتتلن كتتصرن أبلات استفلالي جوجلتات يوم استبحالو آخرر تنزبلو مولك أسبات أبا تحتي أيدي كم زأتوي قلت مكتل حلف بيرو أبا تحتي أيدي كم زلو استزرزرو لك أسبات اتوم سلسنا 256 أبلات فانو زبلو من تخونو سلامة زأتان تختما دما أبا مزازم تأخيبا بزحبو مدرة اتوم أبا بزحات أسات كتماتات استأسرو قبنياتات مس حيلتات فانو زتأساسرو مخانم دما فلفل لنا كبلو يوم أرد يوم بخل أي ببزح طرطراتهم فتسم تلقو من قست شعبيات هبهيلو مستتصوعو ناب كل التاميتن 24 زتصقعو طرطراتن تخونو كالوتهم دما كل التاميتن حدن أبلات تمنقستي سراويت حرنة أورمو يلو زتصوع تخونو أستات 106 دما أبلات حيلتات عطوات حيلتات تقراي يوم كبلو يوم تقيسهم ناب 106 زبطحو حيلتات تقراي عطوات يوم تبهيلوم زتأثرون تخونو مس سراويت تقراي تتحاحيزو دما بلتقنا نمعلاو سراويت تقراي ون ينقسقسلو زبل ملእኽቲ يزفنو زلو اتوم سبا سلطانات استفلاليو حيلتات تطرنيفهم اب لعلينا مጥቃት ክፍጽሙ ይንቀሳቀስሉ ይበሉ ዳንበር ኣብ ተኸተማንቲ ዓይነት ንጥፈታት ይፍጽሙ ከም ዘለው ግን በዝርዝር አይገለጹን መንግስት ኤርትራ ሐዊሱ ኩሎም ኃይልታት በስተፈላላይ መንገድ ፊት ንፊት ክገጥሙ ኳን ተዘይካሉን መንግስት ካብ ህዝብ ዘርሐ በስተፈላላይ አጀንዳታት ከምውን ኣብ ምዝማት ሰዋፊሮም ከብሉ ኸሲሱ ምክትል ሐላፊ 887 ውልቀ ሰባት አሲርናለና እቶም አገደስት ካብአቶም ድማ ገለ ካብቶም አፕግ ስለዝነበሩ ውልቀ ሰባት ተመሳሲሎም እዮም ውልቀ ሰባት ተመሲሎም እዮም ከበል ብዛዕባ እቶም ዝተኣሰሩ ውልቀ ሰባት ሃብሪህሉ ሓደ ውልቀ ሰብ ንሓደ ከባቢ
بملوء كطفي خليو شمون تميتن 77 ولق سبات عدل ترخيبهم نزاختهم انت يخغاطما كم زخل ግን ምግማታ ይخبرن ዝብል ስጋኣትን ጸባሪቁ ኣብ ብዙሓት ክፍለ ከተማታት ኣባላት ኣኽረርቲ ሓይልታት ዳርጋ ሙሉእ ብሙሉእ ኣብ ተደጋጋሚ ገበንስ ተወደበ ምዝማት ዝተሳተፍሉ ኩነታት ኣሎ ዝበሉ እንትኾኑ እንታይ ዓይነት ኩነታት ዝብል ግን ብደንብ የብርሁን ንዓን ዓብይ ስጋት እዩ ብምባል እውን ስከፍታታቶም የብርህለው ሓላፍቲ ቤት ጽሕፈት ኣብ ወርሒ መጋቢት ጥራሕ ኣብታ ከተማ ብሰንኪ ገበን ኣስታ 36 ሰባት ከም ዝሞቱ ኣብቲ ዝተሳተፉ መራሕቲ እውን ኣብ መጻኽ እልዩ ያለው ምዝበልዎም ጉዳያት ብምጥቃስ መምርሒ ሂብሎ ሓላፍ ቤት ጽሕፈት ካብ ዝሃቦ መምርሒ ሓደ ድማ ሰነድ ዘይብሎም ኤርትራውያን ዜጋታት ዝምልከት ኮይኑ ልዕሊ ኩሉ ሓላፍቲ ቤት ጽሕፈት ብወገኑ ፍርቂ ካብቶም ሰነዳት ዘይብሎም ኤርትራውያን ነባራት ተጋደልቲ ካብ ትግራይ ካብ ዝተወደበ ምዝማት ዝተዋፈሩ ብምዃኖም ተዓዘብቲ ነዚ ጉዳይ ብጥንቃቐ ክጥምትዎ ብጽኑዕ ተማሕጺኑሎ ካብቶም በመምሕዳር ከተማ ዝተመልመሉ ኣባላት ሰራዊት ሰላም ተባሂሎም ካብ ፋኖን ሰራዊት ሓርነት ኦሮሞ ዝመጹ ኣባላት ከም ዝተኣሰሩ ፋኖን እንትገልጹ በተወሳኹን ማሕበራት ምሕዳር ከተማ ነዝምልመላ በዘካይዱሉ ዘሎ እዋን ቅኑዕነት ትመስርሕ በቀጻለ ክምርምሩና ተሐሳሲብሎ እቲ ዘተብተወሳኺ ንኣኽረርትን ግብረ ሽበራውያን ሓይልታት ብቅድመ ምትግባር ንህሉ ስትራቴጂታቶም ዝርዳእ ብቑ ኣመራርሓ ብምቕራብ ነዘሎ ክፍተታት ምምሕያሽ ከም ዘድልዩ ኣጉሊሑ ብርግጽ በልጽግና ንዝሓለፉ ዓመታት እውን ኣብ ኣዲስ ኣበባ ዝግበሩ ንጥፈታት እጥዋት ጉጅለ ፋኖ ኾኑ ኣባላት ሰራዊት ሓርነት ኦሮሞ ኣብ ዝተፈላለዩ ናይ ጸጥታ ጸገማት ይሳተፉ እዮም ብምባል እና ለቕመ ናብ እስር ቤት ዘእቱ ዝጸንሐ እንትኸውን እቲ ዘይተለመደ ተርእዮ ድማ ኣባላት ሰራዊት ሓይልታት ትግራይ ዝኾኑ እውን ኣብ አዲስ ኣበባ ዝተፈላለዩ ንጥፈታት ይፍጽሙ ኣለዉ ምስ ዕጡቃት ጉጅለ ፋኖ እውን ተወዲቦም ስራሕቲ ይሰርሑ ኣለዉ ዝብል ምኽንያት ብምግባር ድማ ብልክት ዝበሉ ተጋሩ እውን ኣብ አዲስ ኣበባ ተኣሲሮም ዘለዉ እዞም ዝረኣዩ ዘለዉ ምዕባለታት እንታይ ክግበር ተደልዩ ዝብል ድማ ብዙሓት እውን ኣብ ሸቕሎት ሰኽቲትሎም በአፈ ጉባኤ ጊዜያዊ ቤት ምኽረ ትግራይ አይተ ሞገስ ታፈረን በምክትል አፈ ጉባኤ ጊዜያዊ ቤት ምኽረ ትግራይ ዶክተር ደጀን መዝገበ ዝምራሕ ጉጅለ ልኡኽ ቤት ምኽሪ ሎሚ 26 መጋቢት 2017 ምስ ኣምባሳደር ማሲንጋ ኣምባሳደር ኣሜሪካ በኢትዮጵያ ተራኺቡ ኣብ ህልው ኩነታት ቁመና ጊዜያዊ ምሕዳር ትግራይ ኣፈጻጽማ ስምምዕነት ፕሪቶሪያ ምምላስ ተመዛበልቲ ተኽእሎ ቀጻሊ መረጻ ትግራይ ኣመልኪቱ ዕውት እዘተውና አካይዱ ምስ ኣፍሪቃ ሕብረትን ኣውሮፓን ሕብረት ኤምባሲታት ካልኦት ሃገራት ዓለም ለኸ ትካላት ኣብ ተመሳሳሊ ዛዕባ ርክባቱ ክቐጽል ምዃኑ እዩ ኣብርሂ ዘሎ ልዕሊ 1.2 ሚልዮን ተምሃሮ ትግራይ ናብ ኣብያተ ትምህርቲ ተመልሱን ኢሉሎ ቢሮ ትምህርቲ ትግራይ ኣብ ከተማ መቐለ ፈጻጽማ ስራሕቲ 9 ሰዋርሕ መደባት ትምህርቲ ኣመልኪቱ ቢሮ ትምህርቲ ከምጋማ ፈጻጽማ ስራሕቲ 9 ሰዋርሕ ምስ ኣመራርሓ ትምህርቲ የሳለጥ ኣብ ዘለሉ መድረኽ ተረኺቡ ከም ዝበሉ ዓውዲ ትምህርቲ ትግራይ ካብ ዝበጽሑ ዕንወት ንምውጻእ ብሓደ ገጽ ካልበት ሓደ ገጽ ድማ ብብርኪ ሃገር ምስ ትግበር ዘሎ ፖሊስ ትምህርቲ ንምምዕርራይ ኣብ ዝለዓለ ጻጢ ከም ዘለው ኣብሪሁ ትምህርቲ ትግራይ ብተበጻሕነቱን ጥሪቱን ፍትሓዊ ሰፊሕ ጸገም ዝረኣየሉ ምዃኑ ዝገለጸ ዶክተር ኪሮስ ኣብ ዝተታሕዩ ዘሎ ዓመት 2.5 ሚልዮን ተምሃሮ ትግራይ ናብ መኣዲ ትምህርቲ ካኣቱ ትጽቢት ይግበር ከም ዝነበረ እንትገልጽ ኣስታት 1.3 ሚልዮን ተምሃሮ ጥራሕ ኣብ መኣዲ ትምህርቲ ከም ዝርከቡ እዮም ዝሕብሩ ውዕሊ ሰላም ፕሪቶሪያ መሊኡ ብዘይ ምፍጻሙ ኣብ ዛዕነዋ ኣብያተ ትምህርቲ ዘሎ ዘይምችው ኩነታት ኣብ ልዕሊ ተምሃሮ ዘሎ ዝቐጥ ጉልበት ስራሕን ካልኦት ተመሳሰልቲ ምኽንያታት ልዕሊ 1.2 ሚልዮን ተምሃሮ ትግራይ ድማ ናብ ኣብያተ ትምህርቲ ከም ዘይተመለሱ ተፈሊጡ ዘሎ ጸገማት ኣብ ተበጻሕነት ትምህርቲ ውጽኢት ኣሉታዊ ጉደ ከም ዘለዎ ዝፍለጥ እኳ እንትኾነ ኣብ ዝሓለፉ 9 ሰዋርሕ ብቢሮ ትምህርቲ ገበርቲ ሰናይ ትካላት ናይ ልምዓት ማሕዙታ ብስልጠና ሓይሊ ሰብ ኣብ ምግብን ተምሃሮን ኣብ ምምላእ ናውቲ ትምህርቲ ኣብ ጽገናን ህንጸትን ኣብያተ ትምህርትን ልዕሊ 2.6 ቢልዮን ብር ኣብ ስራሕ ከም ዝውዓሉ ዕላው ተገይሩ ዝተፈላለዩ ኣመራርሓታት ትምህርቲ ብወገኖም ቁጠባዊ ጸገም መምህራን ኣብ ጽሬት ትምህርቲ ናብራ መምህራን ልዑል ጽልዋ ይፈጥር ከም ዘሎ ብፍላይ ድማ መምህራን ናይ 17 ሰዋርሕ መሓያ ክኽፈሉ ብዘይምኽኣሎም ንኸቢድ ቁጠባዊ ጸገም ተሳጢሖም ከም ዘለው ዝፍለጥ እዩ ትምህርትታት ዞባታት ኣብ ጽሬት ትምህርቲ ርኡይ ዝኾነ ጽልዋ ይፍጠር ከም ዘለው ይሕብሩ ኩሎም መምህራን ስርዓት ትምህርቲ ኣብ ምክሓሲ ሰርሑ ከም ዘለው ዝገለጹ ኣመራርሓ ትምህርቲ ኣብ ልዕሊ ተገዳስነት መምህራን
መምህራን ጽልዋ ከም ዝሕደረ ብምግላጽ ከም ትግራይ ኣብ ጸገም ኮንካ ከይዲ ትምህርቲ ንምቕጻል ኣመራርሓ ትምህርትን መምህራን ብዝከኣሎም ኩሉ ይሰርሑ ከም ዘለው ሕቶም መምህራን ክምለስ ተምሃሮና ብማዕዲ ትምህርቲ ከይምለሱ ምኽንያት ይኾኑ ከም ዘለው ዕንወት ኣብያተ ትምህርቲ ድማ ስጋት ጸጥታ ሕጽረት በጀትን ካልኦት ዝኣመሰሉ ጸገማት ክፍትሑ ከም ዝግባእ እውን ተመላኺቱ ዘሎ ድሕሪ ጽንተተ ኩናት ኣብ ሚያዝያ 2015 ዝጀመረ ከይዲ ትምህርቲ ትግራይ ኣብ 80 ወረዳታት ኣብ 2085 ኣብያተ ትምህርቲ ይሳለጥ ከም ዘሎ ኣብ ዞባ ምዕራብ ኣብ ኢሮብ ኩለ መኸዳ ራያ አላማጣ ኣብ እግላ በጸለምቲ ኣብ ላዕላይ ጸለምቲ ንዲማን 416 ኣብያተ ትምህርቲ ካብ ቁጥጥር ቢሮ ትምህርቲ ትግራይ ኮይነን ከም ዝርከባ ድማ ንምፍላጥ ተኻኢሉ ኣሎ ተኸታተልትን ፈተውትን ራራ ሚድያ ንሎ መዝሓዝናዮም ሓበሬታታት ዝእነስኩ ነይሮም እዋናዊ ዜናን ሓበሬታን ራራ ሚድያ ምርካብ ቻናልና ላይክ ሼር ሳብስክራይብ ግባር ቤተሰብ ሁሉንም ራራ ሚድያ ተባቢ ነበር